ዝነብር ኮሙታት ገለገለ የለ እጅ ምክንያቱ ኣብ ቁጥጥር ኣቲኻ ኢኻ ስራሕ እውን ambano meneo mega kumbali اوكي مايكي يسرح له الى حسب جايس እንቃዕዳ ህና መጻኹ ሎሚ ድማ ትግርኛ ማለት እዩ ኣብ ደገ ዘለኹ ጣዕም ዝገርም ወዘር ኣሎ ዝገርም ማለት ኣብዚ ዓዲ ፀሓይ ተኮይኑ ጋይስ ታይ በረድ ስለሆነ ብዙሕ በረድ ዘይኾነስ ቁሪ እዩ በረድ እውን የለ ፀሓይ ወፂኡ ደስ ይብል ደገ ምውፃእ ጀሚርና ገለ ማለት እዩ ፊልሚ ሎማ ኣንቲ ብዛዕባ እንታይ ክዛረብ ደለ ይመስለኩም ላይክ ገሪምና ኣነ ብዛዕባ ሕጂ ዘለናዮ ኩነታት ገለ ሁሉ እንዲ መጀመርያ እዛ ቪድዮ ክሰርሕ ዝሓሰብኩ ካብ እንታይ ተላዓለ ይመስለኩም ፋይዳ ዝበሃል መስታወቅያ ዲጂታል አይዲ ኣለውና መብዛሕትኩም ትፈልጡ ትኾኑ ኢኹም ምክንያቱ ኣብ ኩሉ ገጠራት ይበፅሕ ኣሎ መስለኒ ላይክ ኣብ ኢሮብ ገለ ይዕደል ኣለዉ ገለ ክበሃል ስለ ዝሰምዐ ኮይና ብዙሕ ሰብ ብዛዕባ ፋይዳ ኣፍልጦ ስለ ዘይብሉ ምናልባት ኣነ ዝፈልጦ ክካፍለኩም እደልና ንሕና መብዛሕትኡ ግዜ ኣይንፈልጥን ኢና ዝመፀልና ቴክኖሎጂታት ሕብረተሰብና ገለ ኣይፈልጥን እዩ ግን ላይክ ክመፀልና ከለውን እቲ ጥቕምታት ጥራሕ ገሊፆም ስለ ዘምፅኡላሲ ቴክኖሎጂ ኣባና እንታይ ዓይነት ተፅዕኖ ወይ እንታይ ዓይነት ፀገማት የምፀልና ገለ ስለ ዘይንፈልጥ ላይክ ኣይፍል የሆነ በቃ ኣነ ዝተሰማዓኒ ነገር ክዛረብ ብዛዕባ ፋይዳ ማለት እና መብዛሕትኩም ትፈልጡ ትኾኑ ኢኹም ሓድሽ ነገር ኣይኮነን እዛ ቪድዮ ግን ምናልባት ላይክ ትጠቅም ነገር ተሃልይዎ ሼር ግበሩ ካልእ ሰብ ክፈልጥ ምእንትና መጀመርያ አይዲ ዲጂታል አይዲ ማለት ንሕና ከምቲ ንሕና ንፈልጦ ሲ ኩሉ ነገር ዲጂታል አይዲ ንዓና ከምፅኡልና ከለዉ ኩሉ ነገር ኣብ ሓደ ኮይኑ ገንዘብና ሕክምናና ስራሕና ይኹን ኩሉ ነገር ሲ ኣብ ሓደ ኮንታክት ኮይኑስ ብቀሊሉ ከም ንጥቀመሉ ገለ መፍትሒ ገይሮም እዮም ኣምፅኦምልና ከም ዝመስለኒ እና ንሱ መጨረሻ እንታይ የምፅእ ከይዱ ሲ እንታይ ከምፅእ እዩ ተዓላማና ክነግረኩም ላይክ ከም ዝተረድአን ኣነ ተረዲእኒ ገለ የኾነሲ ኩሉ ሰብ እውን ይሰምዕ እዩ ተሓሲብካ እውን ናብኡ እዩ እቲ ትንቢታት እውን ኩሉ ክፍፀም ስለ ዘለዎ ይፍፀም እውን ስለ ዘሎ ማለት እና መጀመርያ ኩሉ ነገር ናብ ሕክምናኩም ይኹን ወይ ገንዘብኩም ይኹን ላይክ ዝኾነ መዓልታዊ ምንቅስቃስኩም እውን ክቆፃፀሩ ይኽእሉ እዮም በቲ አይዲ ምክንያቱ ኣብቲ አይዲ ተሪኢኹሞ ማይ ኣለዎ ዶ ይብሉን ኣይደኖ ዞሮ እንትን ኣለዎ ቺፕ ኣለዎ ከምዚ ናይ ሲም ካርድ ማለት እዩ ሪኢኹሞ ትኾኑ ይኹን ኣዚኣ ሪኢኹሞ أجي أزلا تشيبسي سين كارد يا بعلنا كل نجار تقطع يا كل نجار سي كونكتيف كوينس أبزي بذا تشيبسي جالسي كل نجار سي يقطع رواية بذا ناي سين كارد ملك تمثل دلوانا سلازان أنت أقول لكم دليل بجرشة تكنولوجي نما قبل نبي يخيد حسابه تشيب بعلا أزيا بعلا تشيب بينا مالتيو تشيب زازي زلا زناي سيم كارت رأيكم لا I think أزيا مالتيو أزيا بينا أبزي أسكان كم تكبر إكارو like من البعض بخمزة أي كهوني وي بخالي زرو سكان فولت وي خمزة QR بQR كوينا أو نفسنا خم تلتف وي أو أمرو دي خبر زرو ما ترشة زي على فئة بزيات راح تعرف إذا تشيب تريوا لهم زيان بزي أون يقودات أروخايم ملوء مالته يقودات أروخا يقول يوم بزي أون جن بترشة زي أون فئة زي أتعرف أبنفسها نسبة حو مالتنا أبنفسنا نسبة حو like مترشة
تاخلكم ليه كل ነገርና I think ንፋስ አለው ድምፀይ ጽቡቕ ዶ ይኸውን I don't know ግን ኩሉ ነገር ናብ ሓንቲ ምስ ተጠቃለለ ጉዕዞና ይኩን ኩሉ ነገራት ኣብ ሓንቲ ምስ ኮነ ሓንቲ ሕቶ ንመንግስቲ ወይ ዝኾነ ነገር ተተቃዊምካዮ ወይ ዝኾነ መንግስቲ ዘየድሊ ነገር ገለ እንተገይርካዮ መዓልታዊ ውዕሎኻ መዓልታዊ ትገብሮ ስራሕትኻ ስለ ዝቆፃፀሩ ኣብ ሓንቲ ሰከንድ ማይክሮ ሰከንድ ክገብሩኻ ይኽእሉ እዮም ማለት እዩ ማለት እዚ ማለት ላይክ ቅርሽኻ ከም ዘይተንቀሳቀስ ቢዝነስኻ ከም ዘይተንቀሳቀስ ክትጓዓዝ ትራንስፖርት እውን ከም ዘይትጓዓዝ እዮም ዝገብሩኻ ምክንያቱ ሕጂ እንታይ ይኸውን ኣሎ ዝኾናት ንሪኦ ዘለና ኹናት ሳከት ናይ ፖለቲካ ጥራሕ ኣይመስለኩም ምክንያቱ ቀፂሉ እንታይ ክመፅእ ካብቲ ኹናት ነዳጅ ከም ዝትርእይዎ ነዳጅ ይጠፍእ ኣሎ ነዳጅ ክጠፍኡ እውን ይደልዮም ምክንያቱ ብዙሕ ናይ ኤሌክትሪክ መኪናታት ክህሊ ምእንቲ ኣብ ዓዲ ማለት እዩ ኤሌክትሪክ መኪና ምስ ኢንተርኔት ብቐሊሉ ኮኔክት ስለ ዝኸውን ከምዚ ንሪኦ ዘለና ሕጂ እውን ኣብ ብዘይ ሽፈር ዝኸይድ መካይን ገለ ንሪኦ ኣለና ኢና ማለት ኣብ ብዙሕ ከተማታት ዓዲታት ኣለዉ እዚ ናይ ኢንተርኔት ውፅኢት እዩ ናይ ኤሌክትሪክ መኪና እዩ ላይክ ናይ ነዳጅ እውን ክሰርሕ ይኽእል እዩ ግን ናይ ኤሌክትሪክ መኪና ብጣዕሚ እንትን ኣለዎ ብዙሕ ኦፖርቹኒቲ ኣለዎ ንኢንተርኔት ብኤአይ ክትቆፃፀሮ ምእንትና መኪና ድዩ ኩሉ ነገር ትራንስፖርት ኣብ ናቶም ቁፅፅር ስለ ዝኸውን ካብ ቦታ ናብ ቦታ እውን ክትጓዓዝ ኣይትኽእልን ኢኻ ማለት እዩ ኦኬ it's like ኣብዚ ዓዲ ኮይንካ እዚ ክትሓስብ ከለኻ ላይክ እዚ ክትሓስብ ከለኻ ኦልሬዲ ኮይኑ እዩ ላይክ ኣብዚ ዳርጋ ከምኡ ኢና ላይክ ማለት ከምኡ እዩ ኣብዚ ዓዲ ናብ ማንም ክትከይድ ኣይትኽእልን ኢኻ ኩሉ ነገራት ኣብ ናቶም ኣብ ትሕቲኦም ኢኻ ላይክ ኩላትና ንፈልጦ ኢና ማለት ኣብ ዓዲ ዘለኹም ምናልባት እዚ ዓዲ ሳብ ሕጂ ሰብ ይወፅእ እንድዩ ግን ላይክ ናይዚ ዓዲ ኦልሬዲ ተወዲኡ ዝግጅት ገለ ኣብ ኩሉ ቦታ ምስ ወድኡ ላይክ ኣብዚ ማለት እዩ ብቐሊሉ ክገብርዎ ስለ ዝኽእሉ እዮም ሕጂ ኩሉ ዓለም ክበፅሑ ምእንቲ ኣይዲ ድዩ ብቴክኖሎጂ ድዩ ብቅርሺ ድዩ ገለገለ እናበሉ ብኹናት ድዩ ገለ ዝሮ ዝነበረ ስርዓት ኣፍሪሶም ሓድሽ ስርዓት ንክህነፅ እዩ ማለት ሓድሽ ስርዓት ከተማታት ባይጆ ቀልጢፎም እዮም ክሰርሑ ዝኽእሉ እዞም ዘመናዊ ሕጂ ዘመናዊ ክስታይ ማለት እዞም ዓለምና ዘመሓርሩ ዘለው ኩሎም መንግስትታት ገለ ኢልካ ማለት እዩ ሕጂ ዓድና ከተማ ገለ ኣይትኸውን ኢና ገለ ኢልኩም ከይትሓስቡ ከተማ ክገብሩ ተደልዮም ዓድና ማለት እዩ ክገብርዎ ይኽእሉ እዮም ኣብ ንእሽተይ ቦታ ንእሽተይ ስራሕ ኣቢሎም ከተማ ይገብርዎ ሽዑ ናብ ካሊእ ቦታ ከም ዘይትኸይድ ይገብሩኻ ካሊእ ካብዚ ዓዲ ሕጂ ሰብ ኣብ ገጠር ይነብር እንዴ ግን ዝሮ ገጠር እውን ኣብ ቁፅፅሮም እዩ ክብለካሲ ሕጂ ኣብ ዓድና ሓደ ኣብ ገዛ ኣሎ ሓደ ግን ላይ ካልእ ምስ ኣጣል ምስ ወፍሪ ገለ ኣብ ካልእ ክቕኒ ገለ ኣብ ካልእ ምሻሎ ወፊሩ ገለ ከም ዝነብር ከምኡታት ገለ የለ ሕጂ ምክንያቱ ኣብ ቁፅፅር ኣቲኻ ኢኻ ስራሕ እውን መንግስቲ ዝሃበካ ስራሕ ኢኻ ትሰርሕ ማለት ተማሂርካ ድዩ ገለ ድዩ ዝሮ መንግስቲ ዘምፅአልካ ኢኻ ትሰርሕ እምበር ከም ድሌትካ ኣይክከውንን እዩ ማለት እዩ I don't know ተረዲእኩም ዶ ኣይተረዳእኩም ኣይፈልጥን ግን ኣነ ክብላ ዝደለኹ እንታይ መስለኩም እዛ ኣብ ቀንዲ ዘምፅአትኒ እዛ ናይ አይዲ ጉዳይ ኣብ ካሊእ ሃገር ኩሉ ኣብ ካሊእ ሃገራት I don't know ኣብ ብዙሓት ሃገራት ተለሚዱ እዩ ተረዲእኩም ድዩ እዚ ኤአይ ገለ ኩሉ ነገር ማለት እዩ ተለሚዱ እዩ ኤአይ ሕጂ እንታይ መስለኩም ኤአይ ሕጂ ኣብቲ አይዲ ኤአይ ከም ዝቆፃፀር እዮም ዝገብሩዋ ኤአይ ከመይ ይቆፃፀረኩም ንበል ሕጂ ኤአይ ሕጂ ብዙሓት ሰባት ምስ ኤአይ ከም ዝለማመዱ ይገብሩ ኣለዉ ማለት ኤአይ ከም ኖርማል ኣብ ሂወትና ከም ሓጋዚና ከም ዝኸውን ገለ ከምኡ ገይሮም እዮም ከዓ ኣምፂኦሙልና እቲ ቴክኖሎጂ እና ከምኡ ይገብሩ ኣለውና ሰብ ከዓ ብጣዕሚ ፈትይዎ ኤአይ ዘይጥቀም ሰብ የለን ሕጂ እና ኤአይ መጨረሻ ብድምፂ ጥራሕ እታ ማይክሮሶፍት
تا مايكروتشيب نازي أمس قطعملكا ወይ مايكروتشيب مس أتوت بدمت تراها تزاربو يا سكرين قلا سكرين وين زمانه خلي I don't know about that but AI ዝቆ ዛጸረካ ማለት እዩ እቲ ቺፕ AI ስለደሎ ትዛረቦ ጥራሕኻ ብዘረባ ጥራሕ ክትእዝዞ ትኽእል ኢኻ እና ብጣዕሚ ቀሊል ይኸውን ኣሎ ተዛሪብካ ክትሰርሕ ትኽእል ላይ ገዛኻ ክትከፍቶ ትኽእል ኣብዚ ኮይንካ ርሑቕ ዘሎ ገዛኻ ማለት እዩ ክትከፍተሎም ትኽእል ኣብዚ ኮይንካ ዝኾነ ቴሌፎን ዝሮ ቴክኖሎጂ ቀሊል እንዳብሉ ናብ ቁፅጥር እዩ ደእትወካና ከምኡ እዩ ሓሳቦም ማለት ናይ ቴክኖሎጂ ጥቕሙን ጉድኣቱን ኣይንፈልጥን ቴክኖሎጂ ላይ ንሰብ ብጣዕሚ ብዙሓት ነገር ሓጊዙና እዩ ግን ሰብ ብክልተ ጎይታ ክግዛእ ኣይክእልን እዩ ዝበሃል ከዓና እስ ላይ ሰብ ከዓ ብፈጣሪ ዝነብር እምበር ክብለኩም ደልየ ብዝኾነ ይኹን ዝሮ እንደዝማዕበለ ማዕቢሉ ሰብ ብባዕሉ ጠጠው ኣይብልን እዩ ኣብ ብባዕሉ ክተኣማመን እንተጀሚሩ ሰብ ወዲቁሎ ማለት እዩ እና ኣብ ባዕልና ከም እንተኣማመን እዮም ዝገብሩና ኣብ ቴክኖሎጂ ከም እንተኣማመን እዮም ዝገብሩና ላይክ ኣብ ዘመናዊነት ላይክ ምሻሎ ኣብ ምዕባለ ከም ንኣምን እዮም ዝገብሩና እዚ እቲ ፈጣሪና ላይክ ምሻሎ ናብ እግዚአብሔር ከይንምለስ ወይ ምስ እግዚአብሔር ከይንመላለስ ምስ እግዚአብሔር ከይንዘራረብ ዝገብርዎ ሃንጎልና ትምህርቲ ዋላ ከይት ይመስለኩም ብዙሕ ሰባት I don't know ከምዚ እንተዛሪብካ ብጣዕሚ እዮም ዝወቕሱና ትምህርቲ ባዕሉ I don't know ብጣዕሚ ትምህርቲ ጽቡቕ እንድዩ ግን ሙሉእ ህይወቶም ኣብ ትምህርቲ ዝነብሩ ሰባት ኣለውና ሙሉእ ህይወቶም ትምህርቲ ኣይውዳእን ይባይዘ you feel me like ትምህርቲ ሰብ ወዲኡ ኣይፈልጥን ኢና ትምህርቲ ዘይኮነስ ብፈጣሪ ክነብር ምእንቲ like እዚ ነገር ንሕና ተቃዊምና ገለ ከውንን እዩ ግን ኣብ ዓዲ ኢሮብ ወይ ኣብ ከባቢ ገጠር ሕጂ ገና ዝጅምር ዘሎ በዓል ማለሲ ኣብ ገጠራት ገጠር ዘይኮነስ ኣብቲ ሕብረተሰብና ዘለዎ ከባቢ ማለት እዩ እቲ ሕብረተሰብና እዚ ብዝግባእ እንተዝርዳእ ማለት እዩ እዚ ነገር ኣይምተቀበሎን ነይሩ ብዙሓት ሕብረተሰብ ብዘይፍላጥ እዮም እዚ ነገር እዚ ዝቕበልዎ ዘለው ደሞ ሓገዝ ኣለዎ እቲ ፋይዳ ገለገለ ክህቡኻ ከለው ዝኾነ ነገር ቴክኖሎጂ ከምፅኡ ከለው ዝኾነ ሓገዝ እናሃቡ እዮም ዘምፅኡልካና እቲ ሓገዝ ትቐርሺ ትዝህቡኻ ቀርሺ ብጣዕሚ ወሲኾም ዝመልስዎ እዩ ተረዲካ ላይክ ተረዲኩም ብዙሕ ነገር ንኽወስዱ እዮም ንእሽተይ ነገር ዝህቡኻና እዚ ነገር እዚ ኩላትና I don't know ሰብ ብዙሕ ቪድዮ ይሰርሕን እዩ ግን ኩሉ ሰብ ይሓስብ እዩ ይፈልጥ ግን you feel me ሰብ ክነቅህ ምእንቲ ሕብረተሰብና ክነቅህ ምእንቲ ኩሉ ሰብ ቪድዮ ድዩ ብምኽሪ ድዩ ገለ ክተሓጋጊዝና ላይክ you feel me ዝፈለጠ ሰብ ንኻልእ ሰብ ክፍልጥ ሼር ክገብር ኣለዎ you feel me እና ላይክ I don't know እንታይ ከም ንገብር I don't know ግን ሓፈሻዊ ኣነ ከም ዝተረዳእኽዎ ከምኡ እዩ ምናልባት ካልእ ነገር እውን ተተረዲእኒ ካልእ ግዜ ወይ ካልእ ሓሳብ ሒዘ ክሳብ ንራኸብ ሳብስክራይብ ምግባር ከይትርስዕ ይሙችኹም ደቂ ዓበይቲ love you all Digital IDs will
take your freedom. Here's why. They sell you convenience. One ID for everything. Faster, easier, safer. That's the lie. A digital ID is a control lever. Money, travel, health, online life, all in one system. One switch, one flag. Anyone who retaliates can be disconnected from purchasing anything. This isn't security, it's total control. Share this to your people. Like, comment, and save to push this video to those who need it.